ሰላም ክቡራት ተዓዘብትና ተኸታተልቲ ለሰ ስፖርት፣ ብፍላይ ድማ ዘተ ስፖርት። ንሎሚ ኣብ ዘተና ንመምህር ሰለሙን ኣዋጅው፣ ሓላፊ ቴክኒክ ኣብ ሃገራዊ ፌደሬሽን ኣትሌቲክስ ኤርትራ፣ ብዛዕባ እቲ ኣብ ሃገርና ዝካየድ ዘሎ ውድድር ወይ ድማ ግዜ ብምምጻእ ኣብ ቶኪዮ ጃፓን ንምስታፍ ዝገብርዎ ዘለዉ ዓይነት ናይ መጻረዪ ውድድራት እንታይ ይመስል ኣሎ ኢና ዛዕባና ክኸውን። ሕራይ ብስመይን ስም መሳርሕተይን ከመስግነካ ይፈቱ መምህር። እስከ ቀጺልና እዚ ኣብ ውሽጢ ሃገርና ዝካየድ ዘሎ ናይ ግዜ ውድድር እንታይ ይመስል ኣሎ? እንታይ እዩ ኸ እቲ ዕላምኡ? የቐንየለይ። እዚ ኣብ ሃገርና ዝግበር ዘሎ ክልተ ዓላማታት ኣለዎ። እተን ክልተ ዓላማታት እንታይ ኢና ንብለን? ሓንቲ መጀመርያ ኣትሌታትና የዕሪፎም ምንባሩ፣ እዚ የዕሪፎም ነበሩ ኣብ ምንታይ ኩነታት ኣለዎ መፈተሺ። እታ ካልኣይትን ቀንድን ከኣ ንኦሎምፒክ ን2020 ተሳተፍቲ ዝኾኑ ኣትሌታት ድሮ ኣብቲ ናይ ኦሎምፒክ እቲ ግዜታት መጺኡ ኣሎ። ብዙሓት ኣትሌታት ኣለውና ማለት ኣብዚ ናይ ማራቶን ኣብዛ ናይ 8 ስጋብ 10,000 ግን ሚኒማ ደምፀ ስጋብ ሕጂ ሓንቲ ኣሮን ናይ 10,000 ኣሎ፣ ካልእ ግን ስለ ደይብልና ነዚ ግዜ እዚ ንኸምፅኡ ኣትሌታትና እቶም ዝበለፁ ናብ ወፃኢ ሃገር ሰዲድና ዝተፈላለየ ውድድራት ብምድላይ ነቲ ሚኒማ ከምፅኦ በዚ ኢና። እተን ዕላማ እዚአን ክልተ እየን። ነዚ ክንገብር ከ እንታይ ክንገብር ኣለና እንተ ኢልና ነቲ ሕማም እንዳተኸላኸልና ኣብ ስታድየም ሕጂ ክንኣቱ ከለና ስቕ ኢልና ብፍኑው ኣይኮንናን ንኣቱ። መጀመርያ እቶም ውድድራት ዘለዎም ኣትሌታት ተፈቲሾም ብሕክምና ተራእዮም እቲ ናይ ኢድ ምሕፃብ ተገይሩ ኣብቲ ስታድየም ከማን እቲ ፍልልይ ዘለዎ ርሕቀት ዘለዎ ኮፍ ኢሎም ኣሰልጠንቲ ፌደሬሽናት ነዚ ኩሉ እንዳተሓባበርና ነቲ ውድድር ነካይዶ ኣለና። ኣብዚ ንገብሮ ዘለና ውድድራት ድሮ ኣብ ኣርባዕተ ግዜ ተታሒዙ ዝነበረ ናይ ሃገርና ደመሓየሽዎ ኣለዉ። ብደቂ ኣንስትዮ ክንጅምር እንድሕር ኮይና ደርሺ ተስፉ ኣብ 5,000 እቲ ዝነበረ ናይ ሃገርና ግዜ ኣመሓይሻቶ ኣላ። ኣብ 10,000 እውን ደርሺ ኣመሓይሻቶ ኣላ። ሕጂ እዚ ቀሊል ኣይኮነን። ኣብዚ ከምዚ ገይራ ደመሓየሸቶ ናብ ኒዮ ምስ ከደት ከ እንታይ ከተምፅእ እያ? ንሕና ብዙሕ ትፅቢት ኣለና። ናይ ብሓቂ ከዓ እዚ ውድድር እዚ ንኣትሌታትና ኣብ ህልኽ ድእቱን ኣብ ሓቦ ድእቱን እቲ ኮፍ ኢሎሞ ዝነበሩ ከዓ ናብቲ ንቡር ኩነታቶም ድመልስ ውድድር ንገብር ኣለና። ካልእ የማነ ኣብ ናይ ስቲፕልቸስ ቅድሚ 12 ዓመት ተታሒዙ ነበረ ሚኒማ ማለት ናይ ዓድና ሚኒማ የማነ ከዓ ኣመሓይሽዎ ኣሎ ኣብቲ ናይ ስቲፕልቸስ። ከምኡውን ኣብ ናይ 1,500 ዳንኤል እቲ ተታሒዙ ዝነበረ ሚኒማ እሱ እውን ኣመሓይሽዎ ኣሎ። ስለዚ እዚ ውድድርና እዚ ዕዉት ውድድር ንኣትሌታትና እውን ከይዶም ናብ ኒዮ ሚኒማ ኣምፂኦም ንኦሎምፒክ ደሳትፎም ከምፅኡ ንሕና ብዙሕ ትፅቢት ኣለና። ነዚ ክገብሩ ከዓ ኣቐዲምና ስለምንታይ ጀሚርና እንድሕር ኢልና እቶም ኣትሌታትና ከምቲ ቅድም ዝበልኮ የዕሪፎም ብምንባሮም ነዚ ውድድር እዚ ጌርና ግን ዓቕሞም ፈሊጥና እቶም ዓቕሚ ዘለዎም፣ ዓቕሚ ዘለዎም ክንብል ከለና ሕጂ ነቲ ናይ ሚኒማ ደምፅዎ ወይ ከዓ ደቐረብዎ እንድሕር ሃልዮም ኣትሌታትና ናብኡ እንዳኣከብና ማለት ጠርኒፍና ብጥርኑፍ ክልተ ኣሰልጠንቲ ድሮ ተመሪፆም ኣለዉ። በዚኦም ከዓ እቲ ልምምዶምን ምግቢ ኦሎምፒክ ይግበሮም ኣሎ። ብኦሎምፒክ እንዳተመገቡን ብከምዚኣ ክንከይድና ደሓር ኣብ መጨረሻ ንተፈላለየ ሃገራት ሰዲድካ ሚኒማ ደምፅሉ ባይታ ምፍጣር። ሕራይ መምህር፣ እስከ ከምዚ ኣቐዲምካ ክትገልፆ ዝፀናሕካ እዞም ነዚ ውድድራት እዚ ንምእላይ ተመዚዞም ዘለዉ ኣሰልጠንቲ ከም በዓል ዳዊት ከምኡ ድማ ሊቪንግስቶን ምዃኖም ሰሚዐ ኣለኹ። እስከ እዚ ተሓቅነቱ ማዕረ ክንደይ እዩ? ብዘይካ እዚ እስከ እቲ ዞባታት ከ ኣብዚ ውድድር እዚ ወይ ድማ ኣብዚ ናይ መጻረዪ ምስታፈን ከመይ ዓይነት ኣሎ? ሓቂ እዩ፣ እዞም ኣሰልጠንቲ ኣቐዲምና ማለት እቶም ኣገልግሎት ዘለዎም እቶም ናይ ቀደም ኣሰልጠንቲ ንብሎም እሶም እዮም። እቶም ክልቲኦም ምስኦም ኣገልግሎት ዘለዎም እውን ኣብቲ ናይ ኦሎምፒክ ተጠርነፉ እውን ኣለዉ። ግን ክልተ ስለ ተባሃልና ነዞም ክልተ መሪፅና ኣቐዲምና ስለ ዝመረፅና እዚኦም ክልተ ተመሪፆም ኣለዉ። ዞባታት ከ ኣብዚ ውድድር ከመይ ኣሎ? ዞባታት ሕጂ እወ ዞባታት ኩለን ዞባ ዳርጋ ጋሽ ባርካ የላን እንድያ ብዙሕ ግዜ ገይረ እያ። ዞባ ዓንሰባ ሓድሽ ትመፅእ ደላ ጋንታ ናይ ብሓቂ ምስጋና ደድልያ እሞ ከዓ እቶም ዝመፁ ኣትሌታት ከዓ ዕዉታት ኣብ ደረጃ ኩሎም ዳኣቱ። ካልእ ዞባ ማእኸል ኣላ፣ ሚኒስትሪ ምክልኻል ኣላ፣ ዞባ ደቡብ ኣላ። ሕጂ በርባዕተ ኢና ንወዳደር ዘለና ማለት እዩ። ሰለስተ ዞባታትን ሓደ ሚኒስትሪ ምክልኻልን። ስለዚ እተን ዞባታት ተሳትፈኦን ፅቡቕ ኣሎ እተን ዘለዋ ኢና ንብል። እተን ካልኦት ግን ኣቐዲመን እውን ካብቲ ውድድራት ስለ ደየለዋ እተን ዘለዋ ዞባታት ግን ብመጠኑ ጽቡቕ ተሳተፎ ኣለወን። ስለምንታይ ግን እዚ ነገር እዚ ዘጋጥም ዘሎ ወይ ድማ ዝፍጸም ዘሎ? ስለምንታይ እንተን ሃገራዊ ፌደሬሽን ኣትሌቲክስ ኤርትራ ነዚ ውድድር እዚ ንኽዓቢ ወይ ድማ እተን ዞባታት ንኽሳተፋ ድፍኢት ዘይገብረለን? እወ፣ ንሕና ኣቐዲምና ዋላ ዓሚ እውን ከይድና ኢና ናብ ኩለን ዞባታት፣ በጀካ ደቡባዊ ቀይ ባሕሪ ኢና ደይከድና እምበር፣ ናብ ኩለን ዞባታት ንፈደረሽናት፣ ንሓለፍቲ ፈደረሽናት፣ ንሓለፍቲ ዞባታት ብምሉእ ረኺብና ኢና። ንምንታይ ረኺብና እንድሕር ኢልና፣ ማለት እቲ ስፖርት መን እዩ ደንቀሳቕሶ ተኢልና፣ ብላዕሊ ደሎ ምስ ታሕቲ ደሎ እንዳተሓባበርካ ምእንቲ ክትሰርሕ፣ ንሕና ነዚ ክነወሃህድ ግን ናብ ኩለን ዞባታት ከይድና ኢና። ናብ ኩለን ዞባታት ከይድና ኣመሓደርቲ ረኺብና፣ ምስ ኣመሓደርቲ ተዛሪብና፣ እቶም ኣብ ኣትሌቲክስ ዘለዉ ከዓ ብፍላይ ምስኦም ኮይኖም ንኽሰርሑ ጎስጓሳት ጌርና። በዚ ጎስጓሳት ዝገበርናዮ እዛ ዞባ ዓንሰባ ሽዑ ንሽዑ ቀልጢፋ እቲ ዝተገብረ ጎስጓሳት ኣብ ግብሪ ውዒሉ፣ ዋላ እዚ ውድድር ናይ ሃገር ንገብሮ እውን ብብዝሒ መፁ። ብብዝሒ ጥራይ ዘይኮነ ዕዉታት ኣትሌታት፣ ተስፋ ዘለዎም ኣትሌታት ከዓ ይመፁ ኣለዉ። ሕጂ ኣብዚ ዝገበርናዮ ጥራይ ከማን ዋላ ውሑዳት ሒዞም መፂኦም ዞባ ዓንሰባ ዳርጋ ሰለስተ ይእትዮም ኣለዉ ኣብቲ ግዜ ደምፅዎ ክጥርነፉ ኢልና። ስለዚ ንሕና እቲ ሃገራዊ ፌደሬሽን ኩሉ ፃዕርታት ኩሉ ግዜ ይገብር እዩ፣ ርክባት ይገብር እዩ። ግን ዞባታት ከዓ ኣበርቲዐን፣ ስለምንታይ ኣበርቲዐን ዞባታት እንተደይ ሰሪሐን፣ ዞባታት እንተደይ ሰሪሐን እኮ ሃገራዊ ፌደሬሽን የለን። ስለዚ ናይ ዞባታት ምንፋዕ፣ ናይ ዞባታት ምንቅስቓስ ከዓ ኣድላይ ስለ ዝኾነ፣ ብፍላይ ዘን ጠፊአን ዘለዋ ማለት ደየለዋ ኣብቲ ንጥፈት ደስኪለን ዘለዋ ወይ ከዓ ዛሕቲለን ዘለዋ ንድመፅእ ንክንቀሳቐሳ ተስፋ ይገብር። ሕራይ፣ ከምዚ ኣቐዲምካ ክትገልጾ ጸኒሕካ፣ ኣብ ቶክዮ ጃፓን ዝሓለፈ ዓመት ክካየድ ተሓሲቡ ዝነበረ ኦሎምፒክ ናይ 2020 ማለት እዩ፣ ሕጂ ናብ 2021 ተሰጋጊሩ ዘሎ፣ እቲ ውድድራቱ ከመይ ክኸውን እዩ? ክሳብ ክንደይና ኸ ሃገራዊ ፌደሬሽን ኣትሌቲክስ ኤርትራ ተዳልዩሉ ዘሎ? ንሕና በቲ ዓቕምና እቶም ናይ ኦረዲ ናይ ማራቶን ደምፁ ኣለዉ። እቶም ናይ ማራቶን ደምፁ ግን ገለ ገለ ክበሃል ኣይክእልን እዩ። ሕጂ መምርሒታት ወፂኡ ኣሎ። እታ መምርሒታት ናብ ኩሉ ክንዝርጋሕ ኢና። በታ መምርሒታት መሰረት ከዓ እቶም ድምረፁ ክምረፁ እዮም። ስለምንታይ እቲ ደምፀ ናይ መዓስ ዓመት እዩ፣ እንታይ እዩ ድሕሪ፣ ንሕና ግን ቀንዲ ሕጂ ብድሆና ኣበይ እዩ እንተኢልና ካብ 800 ስጋብ 10,000 እዚኦም ተመሪፆም ከዓ እንድሕር ናብዚ ሰዲድናዮም፣ ሰዲድና ግዜ እንተምፂኦም በቲ ደምፅዎ ግዜ ብኣ ኢና ክንመርፆም። ስለዚ ዓብዪ ስራሕ ኣሎ ንኣሰልጠንቲ፣ ንፌደሬሽናት። ፌደሬሽን ሕጂ እንታይ ስራሕ ኣለዎ እንድሕር ኢልና ነዚ ንሚኒማ ከምፅሉ ውድድራት ክደልየሎም ኣለዎ። ውድድራት እንድሕር ደይተደልዩ ዋላ እዚ ኩሉ መፃረዪ ጌርናዮ ትርጉም የብሉን ማለት እዩ። ስለዚ እዚ ውድድራት እንድሕር ተሰሪዕዎ ወይ ከዓ እንተተረኺብዎም ንሕና ከምፅኦም ኣብኡ ድብል ተስፋ ኣለና። ሕራይ፣ ሃገራዊ ፌደሬሽን ኣትሌቲክስ ኤርትራ ነዚ ውድድራት እዚ ንምክያድ፣ ንሚኒማ ንምክያድ ኣበይ ኣበይ ሃገራት እዩ ክሳተፍ? እቲ ተሳታፍነቱ ኸ በቲ ብያፍ ወይ ድማ ብዓለማዊ ደረጃ ኣትሌቲክስ ከመይ እዩ ክኸውን? እወ፣ ንሕና ሕጂ እንታይ እዩ ኣብ ምድላይ እንዲና ኣለና። ሕጂ ኣብ ከምዚ ኣብ ከምዚ ንብለሉ ቦታ ግዜ የለን። ስለምንታይ ውሱን እቲ ናይ ኮቪድ 19 ጠጠው ኢሉ ስለ ዘሎ ውድድራት ነቶም ማናጀራት ወይ ነቶም ፌደሬሽናት እንዳደለኻ እንዳ ሓበሬታ እንዳሃብካ፣ ካብ ሕጂ ግን ኣበየናይ ውድድር ኣሎ ኣትሌታትና ከዓ ናብኡ ንክሳተፉ ዕድል ንክትህቡና ኢልና ኢና ምርኽኻብ ንገብር ዘለና። ስለምንታይ ምፅሓፍ ተፀሓሒፍካ ወይ ከዓ ብፋክስን ብገለን ተረኻኺብና ግን ኣብታ ውድድር ተረኽበትላ ሰዲድና እዚ ሚኒማ ከምፅዎ እዩ እቲ ስታይና። ሕራይ፣ ካብዚ ቀፂልና ክንሪኦ ከለና ሃገራዊት ጋንታ ኣትሌቲክስ ኤርትራ ምስ ናይ ዝሓለፈ ዓመታት ክረአ ከሎ እቲ ውድድራ ኣብ ከመይ ደረጃ ኣላ? ኣብቲ ናይ ዝሓለፈ ናይ ኦሎምፒክ ክነፃፀር እንከሎ ኣነፃፂርና ክንሪኦ። እወ፣ ዳርጋ ኣብቲ ናይ ቅድም ንሪኦ ነበርና ብፍላይ 10,000ን 5,000ን ነይሮምና እዮም። ወላ ኣብ ምምራፅ ከማን ንሽገር ነርና ኢና። ሎሚ ግን የብልናን፣ ኣየምፃናን። እንታይ እዩ ሳዕቤኑ እንድሕር ኢልና ከዓ ዳርጋ ኣብቲ ከነካይደሎ ዝግባኣና 2020 እቲ ናይ ኮቪድ 19 ስለ ዝመፀ ኣትሌታትና ከዓ ገይሾም ሚኒማ ከምፅኡ ስለ ዘይከኣሉ ኣብዚ ብድሆታት ኣለና። ነቲ ብድሆ ንምፍታሕ ኢና ማለት ንምቅላል ኢና ከዓ እዚ ውድድራት እዚ ሰሪዕናዮ ኣለና። ሕራይ፣ ኮሚሽን ባህልን ስፖርትን ኤርትራ ምስ ሃገራዊ ፌደሬሽን ኣትሌቲክስ ኤርትራ ኣብዚ ውድድር ወይ ድማ እቲ ኮሚቴ ኦሎምፒክ ዝበሃል ዝገብሮ ምትሕግጋዝ ወይ ድማ እቲ ምድግጋፍ ከመይ ኣሎ? እቲ ቀንዲ መሓውርና እሱ እንድዩ። ኮሚሽን ስፖርት መጀመርያ እኮ ኮሚሽን ስፖርት እንድሕር ኣብዚ ናትና ንጥፈታት ምሳና ኮይኑ እንድሕር ደይሰሪሑ ክንሰርሕ ኣይንኽእልን ኢና። ሕጂ ኮሚሽን ስፖርት ቀንዲ እቲ ሰራውርና መን እዩ እንድሕር ኢልና ኮሚሽን ስፖርት እዩ። ኮሚሽን ስፖርት ምስኡ እውን ኦሎምፒክ፣ ኦሎምፒክ ሕጂ ንብሎ ዘለና እዞም ንኦሎምፒክ ምኒማ ከምፁ ድኸዱ ደለዉ፣ ምግቢ ድምገቡ ደለዉ፣ ኣሰልጠንቲ ድግበሮም ገለ መን እዩ እንተኢልና፣ መን እዩ ኩሉ ደኣልዮ እንተኢልና ኦሎምፒክ ይኸኣልዮ። ስለዚ ናይዘን ሰለስቲአን እዚአን ፅቡቕ ጥምረት ኣለና ማለት እዩ። ተሰማሚዕኻ ንሓደ ሓደ ሰብ ወይ ሓደ ፌደሬሽን ኣይኮነን ደምፅኦ፣ ናይ ኩለን ምትሕብባርን ናይ ኩለን ተጣሚርካ ምስራሕን እዚ ኩሉ ዓወት ክመፅእ ስለ ዝኽእል ንሕና ከዓ ምስኦም ምስ መሓውርና ኮይንና ኢና ንሰርሕ። ስለዚ እቲ ርክብና ፅቡቕ ኣሎ፣ ብኡ ምስኦም ኢና ንሰርሕ ዘለና። ሕራይ እስከ፣ ሃገራዊ ፌደሬሽን ኣትሌቲክስ ኤርትራ መንእስያት ኣብ ምምልማል ወይ ድማ ንኣሽቱ ኣብ ምምልማል ከመይ ኣሎ እቲ ዕላምኡ ወይ ድማ እቲ ኣካይድኡ ከመይ ኣሎ? ሕጂ መንእሰያት ምምልማል መን እዩ ድምልምሎም እንድሕር ኢልና መብዛሕትኡ ብዞባታት እንድዮም ድመፁ። ካብ ታሕቲ ብዞባታት ተመልሚሎም ዞባታት ድገብረሎም ውድድራት፣ ካብ ዞባታት ሓሊፉ ከዓ ብሃገራዊ ፌደሬሽን ድግበር ውድድር ካብኡ እዩ እቲ ብሉፅ ኣትሌታት ድርከብ። እንተኾነ ግን ዋላ እዛ ናይ ንኣሽቱ ኣትሌታት ብወርልድ ኣትሌቲክስ ተዋህበት ዕድል ኣላ። ሓንቲ ናይ ካብዚ ቀረባ ግዜ ዝጀመረት እሳ እውን ትኸይድ ኣላ። ኣብ ዞባታት ኣብ ሰለስተ ዞባ ተዋሂብወን ኣሎ። ዞባ ደቡብ፣ ሓንቲ ከዓ ዞባ ጋሽ ባርካ፣ ክልተ ከዓ ኣብ ዞባ ማእከል ኮይነን፣ እዚአን ንምንታይ እዩ ነቲ ላዕሊ ዘሎ ኣትሌት ንምቕላው ወይ ከዓ ናብቲ ኣትሌቲክስ እቲ ብቕዓቶም ሒዞም ንክመፁ። ስለዚ ንሕና እቲ ሃገራዊ ፌደሬሽን ኣብቶም ንኣሽቱ ድገብሮ ውድድራት ዘይኮነ፣ እተን ዞባታት ግን ንኣሽቱ ምፅአን መልሚለን፣ እቶም ንኣሽቱ ደምፅኦም ብዩዝ ይጅምራ፣ ዩዝ፣ ጁኒየር፣ ካብ ጁኒየር ከዓ ናብ ሲኒየር እናበላ ብከምዚ ኢና ንኸይድ ዘለና። ሕራይ ካብዚ ቀፂልና ክንሪኦ ከለና፣ ሃገራዊ ፌደሬሽን ኣትሌቲክስ ኤርትራ ከምዚ ኣቐዲምና ምስዚ ናይዚ ተላባዒ ሕማም ኮቪድ 19 ወይ ድማ ኮሮና ቫይረስ ብምቕልቃሉ ዝመፀ ብዙሕ ዓይነት ፀገማት ከም ዝነበረ እዩ ዝግለፅ እሞ፣ እስከ ኣብዚ እንታይ ዓይነት ሓሳብ ኣለካ? እወ፣ ብዓብዩ ንመን ድዩ ሕጂ ሃስዩ እንድሕር ኢልና፣ እቶም ኣትሌታት ዳርጋ ኣብቲ ውድድራት ድረኽብዎ ወይ ከዓ ኣብቲ ውድድራት ገይሮም ድንቀሳቐስሉ ነበረ ገንዘብ ንጫምኦም ድዩ ንሻሂ ድዩ ወይ ገለ እሱታት ከማን ተሪፉ ሓደ። ካልእ ዋላ እቲ መንፈሶም ከማን ሓደ ኣትሌት እኮ ንገንዘብ ወይ ገለ ጥራይ ዋላ ዘይኮነ፣ እቲ መንፈሱ ኣብ ውድድር ኣለኹን ኣብ ውድድር የለኹን ክብል በበይኑ እዩ። ኣብ ውድድር ኣለኹ እንድሕር ኢሉ ዕጉብ እዩ። እንድሕር ኣብ ውድድር ደይሃለየ ግን ንኹሉ ስለ ትንክፍ ኣብ ብምሉኡ ሃገር ማለት ብዓለም፣ ዓለም ብዓለሙ ኣብ ስፖርት ብፍላይ ከዓ ኣብ ኣትሌቲክስ ብዙሕ ሃስያ ኣውሪዱ እዩ። ሕጂ ሲ ንዓና ጥራይ ዘይኮነ ኣብ መላእ ዓለሙ ሃስያ ከም ዘለዎ ርዱእ ኮይኑ፣ ኣባና እውን ከምዚ ድብሎ ኣለኹ። ሕጂ ኣትሌታትና መጀመርያ ናይ ኮቪድ 19 ሎክዳውን ምስ መፀ ዳርጋ መብዛሕትኦም ናበይ ከይዶም እንድሕር ኢልና፣ ነናብ ዓዶም ወይ ናብ ገለ ፋሕፋሕ ኢሎም፣ ብፍላይ ውሑዳት ተደይ ኮይኖም ፋሕፋሕ ኢሎም። እዞም ፋሕፋሕ ኢሎም ነበሩ እዮም ሕጂ ተጠርኒፎም እኮ መፂኦም። ንሕና ቅድም ታይም ትራይ ምጅማርና፣ ናይ ግዜ ውድድር ምጅማርና፣ ቅድሚኡ እውን ትሬኒን ንክገብሩ ኮሚሽን ተፈቒዱ ኣብ ስታድዮም ነቲ ነበሮም ብቕዓት ንኸምፅኡ ቅድሚ ውድድር ምእታውና እውን ተሰሪዑ። ኣብቲ ካልኣይ ለበዳ ከዓ ምስ መፀ እዚ ብዙሕ ዕንቅፋታት ስለ ዝገበረ እዚ ሃስያ ነይርዎ እየ ድብል። ሕራይ ኣብ መወዳእታ እስከ፣ ካብ ሃገራዊ ፌደሬሽን ኣትሌቲክስ ኤርትራ ምስ እዚ ዘካየዶ ዘሎ ብዙሕ ምትብባዕን ብዙሕ ዓይነት ውድድራትን ኣብ ኦሎምፒክ ወይ ድማ ቶኪዮ ጃፓን ዝካየድ ናይ 2021 እንታይ ኢና ክንፅበ? ሃገራዊ ፌደሬሽን ሕጂ ምስ ኮሚሽን ስፖርት ምስ ኦሎምፒክ ተሓባቢሩ ዋላ እዞም ሕጂ ዝገብሩ ዘለዉ ኣትሌታትና ኣብዚ ናይ ግዜ መፃረዪ ንገብሮ ዘለና ናይ ግዜ ውድድር ነቶም ኣትሌታትና መተባብዒ ኢሉ ከዓ ገንዘባዊ ሽልማት ገይርና ኣለና። እቲ ገንዘባዊ ሽልማት ንምንታይ እዩ እንድሕር ኢልና እቲ ኣትሌት ክተባባዕ ሓደ እቲ ራንኩ ወይ ከዓ እቲ ደረጅኡ ኣብቲ ናይ ዓድና ነበረ ግዜ ድቀራረብ ምስኡ ድፀጋጋዕ ድኾነ ሽልማታት ኣለዎም። ካልኣይ እቲ ናይ ዓድና ነበረ ሚኒማ ንብሎ ወይ ከዓ ግዜ ንብሎ ደመሓይሾ እውን ናይ ገንዘብ ሽልማት ኣለዎ። ክልተ ዓይነት ናይ ገንዘብ ሽልማት ገይርና ኣለና። ስለምንታይ እንድሕር ኢልና ነቲ ኣትሌት ምእንቲ ክተባባዕ፣ ኣትሌት ክሰርሕ እንድሕር ኮይኑ፣ ኣትሌት ክነፍዕ እንድሕር ኮይኑ መተባባዕ የድልዮ። ሕጂ እዚ ሽልማታት እዚ ተሰሊዑ እዝን እዝን ንሕና ውድድር ቅድሚ ምጅማሮም ኣብታ ትረክ ምስ ኣተው እቲ ደሎ ኩሉ መብርሂ ንህቦም ኢና። ከምዝን ከምዝን ኣሎ ዋላ ካልእ ኣይሃሉ ምስ ወድኡ ናብቲ ግዜ ዝቐረበ እውን ተጠርኒፎም ብኣሰልጠንቲ ምዕላም እውን እዚ ኣፀቢቑ መተባብዒ ስለ ዝኾነ ንሕና ኣትሌታትና ተተባቢዖም እቲ ስራሕ ጀሚሮም ኣለዉ። በዚ ከዓ ክንከይድ ኢና ንብል። ሕራይ እስከ ሃገራዊ ፌደሬሽን ኣትሌቲክስ ኤርትራ ከምዚ ኣቐዲምና ክንብሎ ዝፀናሕና ምስ ኮሚሽን ባህልን ስፖርትን ኤርትራ ከምኡ ድማ ኮሚቴ ኦሎምፒክ ብምትሕብባር ከካይዶ ተመዲቡ ዘሎ ውድድር ኣብ ቶኪዮ ጃፓን ማለት እዩ። እንታይ ዓይነት ውድድራት ሒዝና ኢና ክንኣቱ? እዞም ኣትሌታትና ኣብ ምንታይ ምንታይ ዓይነት ውድድራት እዮም ክሳተፉ? እወ፣ ሕጂ ከምዚ ዝበልኮ እንዲ ንሕና እቲ ትፅቢትና እንታይ እዩ? ካብ 800 ሒዝና ስጋብ ማራቶን ክንኣቱ እዩ እቲ ናትና ትፅቢት። ከምዚ ዝበልኮ ግን ኣብዚ ናይ ትራክ ስጋብ ሕጂ ሓንቲ ጥራይ ኣሮን ክፍለ ጥራይ ሓደ እዩ ኣምፂኡ ዘሎ። ኣብቲ ካልእ ግን የብልናን፣ ኣየምፅኡን። ስለምንታይ እቲ መገሻን ገለን ስለ እዚ ናይ ሎክዳውን ገለ ስለ ዝነበረ ነዚ ንኽነምፅእ ኢና ሕጂ ንሕና ስታይ ክንገብር። ኣብቲ ማራቶን ኣለውና ሰለስተ ናይ ግድን ኣለዉ። በቲ መምርሒ መሰረት ወይ ከዓ በቲ መምዘኒ መሰረት ሰለስተ ክንመርፅ ኢና። እንተኮይነ ግን ኣብቲ ግን ንሕና ብሙሉእ ዓቕምና ክንሳተፍ እዩ እቲ ተስፋና። ንዑ ኢና ከዓ እዚ ታይም ትራይ ገይርና ንተፈላለያ ሃገራት ወሲድና ውድድር ከነግብር ንብል ዘለና። ሕራይ ኣብ መወዳእታ መምህር ሰለሙን ኣዋጁ ሓላፊ ቴክኒክ ኣብ ሃገራዊ ፌደሬሽን ኣትሌቲክስ ኤርትራ፣ ካላንደር ወይ ድማ ዓውደ ኣዋርሕ ናይዚ ፌደሬሽን ኣብ ዝመፅእ ከመይ ክኸውን እንታይ እዩ ዘሎ? ንሕና ድሮ ወፂና ኢና። እቲ ካላንደር ወፂኡ እንዲ እቲ ካላንደር ወፂኡ ግን ንሰርሓሉ ዲና ሕጂ በዚ ዘሎ ሕማም እንተኢልና ዳርጋ ኣይተኻለን እምበር መዓስ እዩ ክንጅምር ነርና? ወርሒ 2 እዩ ክንጅምር ነርና። ካላንደርና ድሮ ንሕና ዘርጊሕና ኢና። ስለምንታይ እቲ ሕማም ይሃሉ ኣይህሉ እቲ ካላንደርካ ዘርጊሕካ በቲ ፕሮግራምካ መሰረት ኢኻ ትኸይድ። እንድሕር እቲ ናይ ኮቪድ 19 ዝሒሉ ወይ ከዓ ጠፊኡ ግን እቲ ውድድርካ ዳይሬክት ተኣቱ እምበር ክልተ ውድድር እኮ ዳርጋ በቲ ካላንደርና ሓሊፉ እዩ። ናይ ክሮስን እዛ ናይ ባፅዕ ንገብራ ነበርና እምበር ንሕና ካላንደርና ኣውፂና ንምሙሉአን ንምልከተን ኣካላት ከዓ ዘርጊሕና ኢና። በቲ ካላንደርና ከዓ ክንከይድ ኢና ኢና ንብል። ሕራይ መምህር ሰለሙን ኣዋጁ ሓላፊ ቴክኒክ ሃገራዊ ፌደሬሽን ኣትሌቲክስ ኤርትራ፣ ብስመይን ስም መሳርሕተይን ከመስግነካ ይፈቱ። ክቡራት ተዓዘብትና ንሎሚ ኢልናዮ ነበርና ዘተ ስፖርት ኣብዚ ተዛዚሙ ኣሎ። ምስ ካልእ መደባት ለሰ ስፖርት ንገድፈኩም። ብወገነይ ሰላም።